እኛ ከመንፍሁም ከመንፍሁ አብ ወደብ አሰብ ዘለኹ እንኳዕ ደሓን ኣተኻሞ እግረ መንገዲ ኻ ዝረአኻዮ ክትሕብረና ትደልዮ ነገር ተሃል እዩ ወምን መንገዲ ዓሰብ ቀሊል ኣይኮነን ከባቢ 700 ኪሎ ሜትር እዩ ስለዚ ብሓደ መዓልቲ እውን ዝእቶ ኣይኮነን ወይ ቅርብ ኢልካ ክሓድር ኣለካ ትማሊ ሓሙስ ኣብ ባጠዕ ሓዲርና ካብ ባጠዕ ለይቲ ሰዓት 5 ተበጊስና ኣብ ዓሰብ ከዓ ምሸት ሰዓት 7 ብልና ግና ስለዚ ልዕሊ 12 ሰዓት ኢና ተጓዒዝና እቲ መገዲ መብዛሕትኡ ኣዝዩ ፅቡቅ እዩ ገለገለ ግን ብፍላይ ኣብ ከባቢ ዕራፋይለ ዝበሃል ካብ ደቡብ ዝመፅእ ዓበይቲ ውሃይዝ ብኡ ስለዝሓልፍ ንባሕሪ ገፁ ሩባታት ገሊኡ ውሒዝ ገሊኡ ጭካ ስለዝነበሮ መካይን ኣብ ጭካ መታውን ደፊእካ መውፃእን ዝነበሮ እዩ ዝኾነ ኮይኑ ካብ ኣስመራ ክሳብ ባፅዕ ዘሎ ሰብ ብብዙሕ ዝፈልጦ እዩ ነፋሲት ንባትካላ ግንዳዕ ደንጎሎ ጋሕተላይ ኢልካ ማሳዋ ወይ ባፅዕተኣቱ ካብኡ ድሕሪ 50 ኪሎ ሜትሮ ፈሮ ዝበሃል ኣላ ናይ ንዝዘባ ከተማ እያ ድሕሩ ዕራፋይል ክሱ ብርቱዕ ሩባታት ዝነበሮ ሓር ጎርደሊ ክሓልፍ ገላዕሎተኣቱ ኣድኬሎ ዝበሃል ኣሎ ድሕሩ ማሳ ፋጡማ ጋርሳይ ባሕላይ ተንፍልጣት በዓል ጢዖ ዕዲ በርዓሰለ ዝበሃል ኣለዋ ሃር በይሉል ከዓ ብየማን ገዲፍካ ዓሰብ ሰኣቱ ስለዚ ዓሰብለኹ ፅቡቅ መንገዲ ቡሬ ዓሰብ ከም ዝተኸፈተ ዝፍለጥ እዩ ኣብኡ ምናልባት ናይ ንግዲ ምንቅስቃሳት ዝረኣየሉ ኩነታት ኣሎ ዶ ምኒ ሕጂ ከምዚ እዩ ኣነ ሕጂ ናብ ቡሬ ገፀይ ገና ከንቀሳቀስኩ ምናልባት ፅባሕ ናብ ገፀይ ክኸይድ ሓሳብ ኣለኒ ግን ኣብዚ ኣብ ዕዳጋ ኢሎም ዓንቲ ርዒለ መብዛሕትኦም ቶም ሸያጦ ዝነበሩ ኢትዮጵያውያን እዮም እዮም ኩሎም ብቡሬ ዝመፁ እዮም ከምዝነገሩኒ ዘለየ ወፅዒኖም ትኽኢሎም ንዓሰብ ከም ዝመፁ እሞ ዓሰብ ከዓ ብዝለዮም ሸይጦም ከም ዝምለሱ እዮም ስለዚ እቲ ንግዲ ኣብቲ ዶብ ኣይኮነን ዝካየድ ኣብዚ ትኽኢሎም ኣብ ዓሰብ እዩ እንታይ ዓይነት ነገራት እዮም ኣምፅኦም ዝሸጡ እሳቶም ከ ካብኡ ዝዕድግዎ ነገራት ኣሎ ዶ እወ ፅቡቅ ሕቶ ሕጂ እቲ ናይ ዓሰብ ፍልይ ዝበለ ቀበብ ብ ዘለዎ ናይ ኣታክልቲ ዓይነት እዩ ናይ ፍሩታ ናይ ሕምልቲ ዓይነታት እዩ ከምኡረ ሽጉርቲ ከምሳት እዮም ዘምፅኡ ሕምልቲ እውን ከምኡ ማለት እዩ እንታይ ሒዞም ይኸዱ ዝበልክዮ ዝበዝሕ ካብ የመን ይኹን ካብ ሰዑድያ ኣትዩ ክኸውን ዝኽእል ኣቑሑት እዮም ሒዞም ዝኸዱ ከም ናይ ወፃኢ ኮቦርታ ቴሌፎናት ኤሌክትሮኒክስ ዝኣመሰለ ክዳውንቲ ናይ ቆልዑ ብብዝሒ ሒዞም ከም ዝኸዱ እዮም መብዛሕትኦም ካብ ኮምቦልቻ ወልድያ ከባቢ ወሎ ዝመፁ እዮም ካብ ኣዲስ ኣበባ እውን ዝመፁ ኣለዉ ካብ ጎንደር ዝመፁ እውን ረኪቡ ኣለኹ ኣብቲ መጀመርታ ፅቡቅ ነይሩ ብልኩላቶም ሕጂ ግን ነጋዶ በዚሖም ብሓቂ ንሳቶም በቲ ናይ ፍቕሪ በቲ ናይ ምሕዝነት ንዓሰብ ምርኣይ ብዝብል እዮም ዘካሓስዎ እምበር ብዋጋ እዚኦም ኣዝኦም እዳከሰሩ እዳከሰሩ ይኸዱ ስለ ዘለዉ ኣብ ቀፃሊ ከመይ ክኸውን ብዙሕ ክፍለጥ ኣይኮነን ካልእ ብዛዕባ ዓሰብ ኣብዚ ዝሓልፉ 20 ዓመታት ዳርጋ ምንም ምንቅስቃስ እውን ዘይነበራ ከምዚ ሰፈረ ውትድርና እምበር ሰብ እውን ዝነብረሉ ዓይነት ስምዒታት ዝፈጥር ኩነታት ኣይነበረን ዝስምዑ ነበር እሞ ህዝቢ ኣለዋ ዶታ ከተማ ብዛዕባ እታ ከተማ ትዛጊድ ዝረእካዮ ነገር ተሃልዩ እዚኣ ከውን ኣዝያ ገዳሲት ሕቶያ ኣብ ዝበልክዮ ኣነ ውለን ሓቀር ምዝራብ ካብቲ ዝነብረኒ ዝተፈለየ እዩ ስዋ እንታይ እዩ ህዝቢ ኣሎ ህዝቢ ቀሳቀስ እዩ ኳናት ሙዚቃ ቤታት እቲ ኣሎ ዝበሃል ኩሉ ነገራት ሲ ትሪኦካ ግን ብዓቕሙ ማለት እዩ እዚ ሓደ ኮይኑ በሓደ ወገን ከዓ እዞም ደቂ ዓሰብን እቶም ቅድሚ ሕጂ ንዓሰብ ዝፈልጥዋ ዓሰብ ጥራያ ተሪፋ ከምዚ ኩነት ስለዚ እቲ ቀደም ዝፈልጣን እቲ ሓዲሽ ዝፈልጣን ዘበይኒ እዩ ሰብ የብላና ንሓስብ ነበርና ሰብ ፀኒሕዋ እዩ እቶም ቀደም ከም ወደብ ዓሰብ ዝፈልጥዋ ከዓ ጨሪሻ ኣዝዩ ኣዝዩ ሰብ ውሒድዋ ከም ዝፀንሐት እዩ ክገለፅ ዝኽእል እሞ ከከምቲ ዝፈልጦ ነቲ ኩነታት ብጣዕሚ ፅቡቅ የመስግነካ ተወልደ ኣብ ዝቕፅሉ እውን ፀብፃባት ክንፅበ ኢና ድሓንቀኒ ድሓንቀኒ ምን ኣቀኒለይ ሩምሸን ሰላም በለለይ እዚ ሬድዮ ድምፂ ኣሜሪካ እዩ ና ብፍሉይ ምድላውና ክንሓልፍ ኢና